ነበርቲ እታ ኸተማ ዳርጋ ኣይተረፉን እዩ ዘብል። ሓንካስ ምስ ዕዉር ተማሪሑ መጸ። ኣዳራሽ ዓቕሊ ጸበቦ። ሰለስተ ጸለሎ ዝመስል ካባ ዝለበሱ ደያኑ መጹ። ህዝቢ ጠጠው ኢሉ ንበሩታ ኢሉ ተቐበሎም። ኣብ ሰማይ ክበሩታ ወላ ይበሉ፣ ርእሶም ከም ጠበቕ ነቕኒቖም ኣመስገኑ። ክልተ ወንጨራት ጎራዙ ከክንዲ ጣይታ ኣብ ሞየ ብርሀት ዝኸውን ጥማር ወረቓቕቲ እናተሰከማ ጽግድግድ በላ። እንታይ የባኹዓ ከም ዝወዓላ ሻቡ በጺሐን ሸበድበድ ናብ ምባል ኣተዋ። እቶም ደያኑ ቁሩብ ይሕሹ። ሰዓት 8 ቆጺሮምና ሰዓት 9:30 እዮም መጺኦም። ብኡ ገይሮም ተዝሓድሩ ኸ እንታይ ዶ ክበሃል ነይሩ እዩ? ኣብ ቆጸሮኦም ከይግነዩ ዓያሹ ከይበሃሉ ሓሲቦም ይኾኑ። ደያኑ ዝፋኖም ተረኪቦም ን30 ደቓይቕ ሕሹኽሹኽ በሉ። እቲ ማእኸላይ ዳይና ዘይተመልአ ገዛ ሓወቦይ በሪሁ ይመስል። እታ ብጸጋም ገጽ ዝነበረት ድማ ቆናኒት ግዲ ጠሊማታስ ኣይተመሸጠትን ኣይተሸብለለትን። ሱቕ ኢልካ ብማዕዶ እንትሪኣ ግና ነገረኛ እያ ትመስል። ቁሩብ መእተዊ ማይ ዘለዎ ዝመስል እቲ ብምዝጋ ገጽ ዝነበረ እዩ ድሁል። እነይ ዘውዲቱ ድማ መቖምያ ተደጊፈን ጸግዒ ሒዘን ይጽበያ ነበራ። ን10ይ ግዜ ዝተጸውዐ ቆጸራ ስለ ዝኾነ መስደመም ኮይንወን ሎማዓንቲ እንታይ ከም ዝብሉ ክሰምዓ የቋምታ ኣለዋ። ኩሉ ህዝቢ እዝኑ ሰርቪስ ገይሩ እዩ መጺኡ። እሕሕ በለ እቲ ማእኸላይ ዳይና ጽቡቕ ድባ ሓጋይ ዝመስል መላጥ ርእሱ እናደረዘ። እሕሕ ስያ ዘይተሓነቐ ክእላ። ዝብላ ዘለዋ ይመስላ እነይ ዘውዲቱ። በል መርማሪ ሓሳብ ሃብ ኢሉ ዕድል ሃበ። እቲ ጉዳይ ዝተሓላለኸን ሰፊሕን ገፊሕን ምስ ምዃኑ ኣጻሪና ክንውድእ ግዜ የድልየና። ስለዚ ተወሳኺ ክልተ ሸውዓተ ክወሃበና ብትሕትና ንሓትት። ትሕቲ ሰብ ስፈር ዝብላ ዘለዋ ይመስላ። ክጠፍኣ ዝበላ ኣዒንተን ብኽንደይ ጉድ ገልበጥበጥ ኣቢለን ጠመተኦም እነይ ዘውዲቱ። ብፍላይ እቲ ጉዳይ ንብዙሓት ሰበ ስልጣናት እውን ዝልክም ስለ ዝኾነ ብጥንቃቐ ክጻረ ኣለዎ በለ። እቲ መርማሪ ጽቡቕ ቃሕ በሃሊ ነዊሕ ወዲ እዩ፣ ግና መልሓሱ ኾርታዕ ልቡ ኣልኳም ይመስል። እነይ ዘውዲቱ ብዘይ ሕሱብ ሃንደበት ጠጠው በላ። ኣንታ ሓሳዊ ፈሳዊ፣ በየናይ መዓንጣኻ ኢኻ ንበዓል ስልጣን ትኸስስ? ምስ በላ፣ ኣዳራሽ በረድ ዝዓረፎ ግራት መሰለ። ገሊኡ ዕሕው ኢሉ ኣንቀጥቀጠ። ንሓንቲ ኣረጊት ዝሕዙ ሓሙሽተ ዓርጣማት ቦላይስ ጠጠው በሉ። ኣልቃይዳ ኣቴናና ተባሃለ። እንተ ንሰን ጀሚረን እምበር ኣይወድኣን። ኣቱም ደያኑ፣ ብፍላይ ኣታ ንስኻ። ነቲ ርእሱ ድባ ብመቆሚአን እናጠቆማ። ቦጥራቕ ኢኻ። ተነኣሰ ናይ ውሕስ መሰሎም ዘይትፈቕደሎም። ስርዓት ግበራ ኣደዋይ። ኣደ ዘይብልካ ትረፍ። ዝኹሉ ህዝቢ ደም እናነብዐ ኣሸምባይ ማዕተብ መዓንጣ ዘይብልካ ረኾማሽ ኢኻ። እቶም ቦላይስ ሓዝወን እናደሰቕኩም ኣውጽእወን፣ ብድሕሪኡ ኩርንኩሪት እሰርወን ክበሃሉ ይጽበዩ ኣለዉ። ቦላይስ ዓድና ምኽንያት እንተረኺቦም ሰብ ከም ኣድጊ እናሰጎዱ እዮም ዝውዕሉ። ንስኻ ዘራጊ እምበር መርማሪ ኣይኮንካን። ሰብ ኣሲርካ ጉዳይ ተጻሪ፣ ኣጻሪኻ ዘይትኸስስ ወይ ኣነ ዘውዲቱ። ንዓኻስ ጓጉድ ሙሉእ ጸባ ናብ ገጽካ ደፊኤ ኣብ እግሪ ኣውሒ ተዝኣስረካ ሕርቃነይ ሕጥጥ ኢሉ ምወጸለይ ነይሩ። በልኦ። ህዝቢ ደፈረ። ኣንጭዋ ብዘንኮለቶ ኣንበሳ ክኣቱ ጀመረ። ሕደግወን ይጽወያ ዝብል በዝሐ። መጋባእያ እዩ እዚ፣ ታሽዓይ ጉባኤ ኣይኮነን። በለት እታ ጥርቅም ኢላ ዝወዓለት ኣንጭዋ ዒመር ትመስል ሳልሰይቲ ዳይና። ሓደ ዳ ኣይኮነን። ኣየናይ ነጻ ርእሲ ሒዝኩም ትዳንዩ ትመስሉ? ከሳስን ዳይናን ኣኮን ደቂ ሓፍትን ኢኹም። በላ እነይ ዘውዲቱ። እነይ ዘውዲቱ ለምዘበን 80 ረጊጸን። ሽምራር ገጸን ወሓለ ዝሰንከተቶ ሕምበሻ ይመስል። ዘግሒ ስርናይ ዝመስል ሕብረን ርኢኻ ኣይጽገብን። ጨጉሪ ርእሰን ኣገልግል ዝመልአ ጡጥ ይመስል። ቁመተን ኣቦይ ተኽላይ በኹሪ ወዶም ወሲኾም ኣየርክብወንን። ነቲ መርማሪ ኣርባዕተ ርእሱ ኪሎ በርበረ ኣደቢረን እንተዝዓጥንኦ ዳርጋ ዝጸደቓ ምቖጸርኦ። ወርቂ ሃብል እምበር ማዕተብ ሃሪ የብልኩምን ኣንቱም ካሕዳማት። ዕድመኹም ዋላ ሰሙን ትኹን ሓቂ ስርሑ። ካብ ሓሻክር ኮይንኩም ብሳምባ ካልኦት ተተንፈሱ፣ ሓመድ ቅሒምኩም ሕደሩ። እነይ ዘውዲቱ ዕርፍ ይበላ፣ በለ ኣብ ጥቕአን ዝነበረ ሰመረ። ሰመረ ወዲ ጎረቤተን እዩ። እንተዘይዓረፍኩኸ፣ ኣብ ቀልቀል ዘላ ነፍሰይ ሒዘ እውን ክፈርሕ? 20 ዓመት ዝጠነስክዎ ጓሂ እባ ክወልዶ? እሰሩኒ። ክትኣስሩኒ ዲኹም? ምእሳር እያ ሓይልኹም። ገዛ ይቕይር እምበር ኣይኸፍአንን። በላ ዓው ኢለን። ገሊኦም ዝተጸለላ መሰሎም። እቶም ኣብ ስራሕቲ ስለላ ዝወፈሩ መናእሰይ ድማ ዝርዝር ኣስማት ኣባላት ተቓወምቲ ምርኣይ ጀመሩ። ዝተኸበረ ቤት ፍርዲ ምድፋር የቕጽዕ እዩ፣ በለ እቲ የማናይ ዳይና። ተደፊሩ ዝሓደረ እዩ። ኣቱም ኔርካታ ይበሉኻ። በየናይ ስራሕኩም ክትከብሩ? ኣውጽዎ እቲ ጸሊም ካባ። ሃቡና ክንሓዝነሉ። ከጉርዓ በላ። ከይትትንክፍወን፣ በለት ማእኸላይ ዳይና። የማነ ጸጋም ርኢና ውሳነ ክንህብ ኢና፣ ዝጻረ እንተሃልዩ እውን ክንእዝዝ ኢና፣ በለ። ተዓባያ ቤላ፣ ከብድኹም ምስ መልአ ሓቂ ረሲዕኹም። ፈሪሓ እግዚኣብሄር ርሒቑኩም ጨካናት። ስጋ ሓውኹም ዘልዚልኩም ትበልዑ፣ ንሓላፋይ ነገር ትፈርሑ። ኣንታ ጸካኽ መርማሪ እሞ ጽናሕ፣ ዝኹላይ መርገም ኣብ ሓናትካ ክዓልብ እዩ። እህታ ሰብ ተዘይቀተለ ከዕብደካ እዩ። በልኦ። ንስኻትኩም እንታይ ጌርኩም? ንኪዳና ምህረት እየ ዝቕየማ። ነዚ ከይሰምዓኹ ከይትጽውዐኒ ቆጸራይ ዘናውሐቶ። ደሓን፣ ንስኹም ቆጸራ ሃቡ። ወስኹ ወሳስኹ። ኣነ ቆጸራይ ክሓጽረለይ ኣብ እግራ ወዲቐ ክልምና ይኸደልኩም ኣለኹ። ብምባል ኣዳራሽ ንብዓተን እናነጸጋሉ ወጻ።